ሃይ ደቂ ነጋውስ፣ ከመይ ኣለኹም? ኣነ ኣዜብ እየ። ብጣዕሚ ጽቡቕ ኣለኹ። ንስኻትኩም ከኣ ጽቡቕ ክትብሉ ተስፋ እገብር። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ሕጂ ከኣኒ ብናብራ ኣምጺኤልኩም ኣለኹ። እቲ ርእስተይ ድብል፣ ደቂ ነጋውስ፣ ንምንታይ ቆልዑት ይውሰዱ ካብ ስድርኦም? ኦኬ፣ እዚ እዩ ብዙሕ፣ እንታይ ክልተ ከበድቲ ኣክት ኣሎ። ኣክት ቻይልድ 2004 ዝብል፣ ሴፍ ፕሌስ፣ ነቶም ቆልዑት ሰላማዊ ቦታ ዘለዎ ክነብሩ። እቲ ሓንቲ ከኣ ኣላ፣ ኣይ ቲንክ 1988 እያ። ከኣኒ ኣሎ ብዙሕ መጽናዕቲ ገይሮም እንታይ ቆልዓ በቲ ዝከኣሎም ሲ እንታይ ክወሓሰሎም ከም ዘለዎ ደቂ ነጋውስ። ሕጂ ብሓጺሩ እዚ ብዙሕ ይመስል፣ ሸብ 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 ከብሎ እየ፣ ግን እንታይ ክመሓላልፍ ደልየ ዘለኹ፣ ንምንታይ እዚ ዝዛረቦ ኣነ ንኤርትራውያን ጥራሕ ዘይኮነ፣ እቲ ኣብ ኩሉ ዓለም ንቆልዑት ከይብደሉ ዝወፀ መጽናዕትታትን ሕግታትን እዩ። ኦኬ፣ ሕጂ ኣነ በቲ ዝፈልጦ ከኣኒ ንእሽቶ ሒዘልኩም መጽእ። ኣነ ነጊረኩም ኤክስፔሪንስ ነይሩኒ ልዕሊ 10 ዓመት ምስ ቆልዑት ማለት እዩ። ብዙሕ ብዙሕ ተማሂረ፣ ብዙሕ ብዙሕ ተማሂረ፣ ብጣዕሚ ብዙሕ ተማሂረ፣ ብዙሕ ሪሰርች ገይረ፣ ብጣዕሚ ብጣዕሚ ጽቡቕ ግዜ ናተይ ድብሎ ናይ ቆልዑት፣ ምስ ቆልዑት ክሰርሕ ከለኹን ናይ ቆልዑት ከጽንዕ ከለኹ ንነብሰይ ኢለ። ብዝኾነ ሕጂ ኣነ ክምጸልኩም ደልየ ዘለኹ ንምንታይ ይውሰዱ? ምኽንያቱ እዚኣ ንፍዕቲ ኣደ እያ፣ እዚኣ ሕማቕ ኣደ እያ ዘብል ነገራት የለን። ኣብ ህይወትና ነገራት መጺኦም ንዓና ድርብሹና ኣለዉ። ኦኬ፣ ድረኣዩን ደይረኣዩን፣ ኣካላውን መንፈሳውን። ስለዚ ብዙሕ ነገር ክርከብ ስለ ዝኽእል ክንፈርድ የብልናን። ግን እቲ ክንጥንቀቐሉ ዘለና፣ ዋላ ከፊእ ኢሉና ከሎ ክንጥንቀቐሉ ዘለና፣ ምኽንያቱ ቆልዑት ፎርኤቨር ቆልዑት ኮይኖም ኣይተርፉን እዮም። ዓብዮም ከኣኒ ብዙሕ ነገር ስለ ዝኾኑ ነተን ዘምጻናሎም ሰዓታት፣ ነተን ኣቆልዑትና ኢልና ዝወለድናዮም ሰዓታት ሲ ታይም ኢንቨስት፣ ግዜ ከነጥፍእ ክንክእል ኣለና። ምኽንያቱ ተጥፋእናዮ እቲ ግዜ ኣብ ጽቡቕ እዩ፣ ኣብ ርእሲኡ ከኣኒ ንኹሉ ግዜ ኣይኮነን፣ ንቁሩብ ግዜ እዩ። ሓደ ክልተ ከኣኒ ቦታ ከኣ ኣሎ ንነብስኻ ድሕን ትደልየሉ ኮንካ ከኣኒ ኩሉ ግዜ 24 ሰዓት እቶም ቆልዑት ምሳኻ ስታክ ኣይኮኑን እዮም፣ ቤቢ ተደይ ኮይኖም። ብዝኾነ ጥራሕ ሲ ካብ ምንታይ ክንጥንቀቅ ኣለና፣ ድሕን ገለ ነገር ኮይኑ ኸ እንታይ ክንገብር ከም ዘለና ንማለት እዩ። እቲ ኣነ ዝፈልጦ ከመሓላልፈልኩም እየ፣ ግን ፐርፌክት ማም፣ 100 ካብ 100 ኣደ የላን። ኦኬ፣ 100 ካብ 100 ኣተዓባብያ ከምዚ እዩ ኸኣ የለን። ግዜ ቅይሮ እዩ፣ ኩነታት ቅይሮ እዩ፣ እቲ ቆልዓ ቅይሮ እዩ፣ እቲ ኣደ ይቐይራ እዩ። ብዙሕ ነገር ፐርፌክት ዝበሃል ነገር የለን። ኦኬ፣ ብዝከኣለና ኢና ንገብር። ብዝኾነ ሕጂ ብዙሕ ብዙሕ ምኽንያታት እዩ ደቅኻ ዝውሰዱ። ብብዙሕ ምኽንያታት እዮም ቆልዑ ዝውሰዱ ካብ ገዛ። እዚ ኩሉ ኣነ ዝብሎ ኣብ ገዛ እንዳ ሓበሻ የለን ማለት ኣይኮነን፣ ኣሎ ማለት ከኣ ኣይኮነን። ኦኬ፣ ጥራሕ ጀነራል ኢንፎርሜሽን እየ ደቂ ነጋውስ ዘምጸልኩም ዘለኹ። ዓው ክብል ክፍትን እየ። ኦኬ፣ ንምንታይ ቆልዑት ይውሰዱ? ኣቢዩዝ፣ ኦኬ፣ ነግለክት፣ ኣባንደን። ሕጂ ድሕን ተቐጺዖም ወይ ከኣ ድሕን ተሃስዮም ወይ ድሕን ደይተረኣዩ ወይ ከኣኒ ኣግሊልካዮም፣ ካባኻ ኣርሒቕካዮም። ምኽንያቱ ፍቕሪ ስለ ዝደልዩ፣ ኦኬ፣ እዚ ነገር እዚ ክወሓሰሎም ክኽእል ኣለዎ። ቆልዑት ከኣ ስለ ዝኾኑ ነብሶም ክርእዩ ስለ ዘይክእሉ፣ ንሕና ኢና ክንሪኦም ዘለና። ምኽንያቱ ብሕልፊ ቆልዓ፣ ናይ ሰብ ቆልዓ ብዙሕ እዩ ድደሊ ምእላይ ካብ ኣደን ካብ ከባብን። ከም እንስሳታት፣ መብዛሕትኦም እንስሳታት ኣይኮኑን፣ መብዛሕትኦም እንስሳታት ቀልጢፎም ተሲኦም ክበልዑ ክኸዱ ገለ ባዕሎም ይፍትኑ እዮም። ግን ንሕና ከማን ዓመት ኣይኸዱን እዮም ወይ 7 ወርሒ ብዙሕ። ስለዚ ብዙሕ ነገራት ኣሎ ንዓና ከም ኣደ ወይ ከም ኣቦ። እዚ ነደ ጥራሕ ኣይኮነን፣ ፔረንት ናይ ኣቦን ናይ ኣደን ክጻወትዎ ዘለዎም ታራ ኣብቲ ህይወት ናይቲ ቆልዓ እዩ። ኦኬ፣ ማእታን ብሰላም ቶም ቆልዑት ክነብሩ። ኦኬ፣ ወይ እቲ ገዛ፣ ኦኬ፣ ሕጂ ንኣብነት ድውሰዱሉ ካብዚአን ድበልኩም፣ ወይ ከኣ እቲ ገዛ ድሕን ልቸ ዘይብሉ፣ ምግቢ ድሕን ዘይብሉ፣ ፍርጅካ ድሕን ጥርሑ ኮይኑ፣ ኦኬ፣ ድሕን ቁሪ ኮይኑ፣ ድሕን ርስሓት ኣለዎ፣ ኦኬ፣ ድሕን መስተታት ኣለዎ፣ ድራግ ድሕን ኣለዎ፣ መራፍእ ገለመታት፣ እዚ ኩሉ እዚ ብጣዕሚ ሓደገኛ እዩ። ኦኬ፣ እዚ ስትሬት ኣወይ እዮም ድወስድዎም፣ ጾታ ኣይኮነን። ምኽንያቱ ድሕን እዚታት ኣሎ፣ እቲ ቆልዓ ብሰላም ክነብር ስለ ዘይክእል። እዚ ደኣ የብልናን። እዚ ጥራሕ ኣይኮነን፣ ብዙሕ ነገራት እዩ ዘሎ። እንኳዕ ኣይሃለወና ነተን ከምኡ ንበል ማለት እዩ። ኦኬ፣ ኣብ ገዛ ስድራ ኣቦኦን ተኮይኖም፣ ኦኬ፣ ኣብ ገዛ ስድራ ዝበኣሱ ተደኣ ኮይኖም፣ ድሕን ባእሲ ኣሎ፣ ብጣዕሚ ሓደገኛ እዩ ነቲ ቆልዓ። ክዓርፍ ኣይክእልን እዩ፣ ክድቅስ ኣይክእልን እዩ። እቲ ዝሰምዖ ከዓኒ ኣብ ደገ ከይዱ ስለ ዝዛረቦ፣ ብሕልፊ ድሕን ክዛረቡ ዝኽእሉ ኮይኖም፣ ድሕን ባእሲ ኣሎ ብቲ ቆልዓ፣ እቲ ቆልዓ ስለ ዝፈርሕ ኣይድቅስን ወይ ከዓኒ ፍርሒ የጥሪ። ሽዑ ኣብ ደገ ኣብቲ ፍኹስ ዝብለሉ ቦታ የውፅኦ፣ ወይ ምስ መሓዙቱ ድዩ፣ መብዛሕትኦም ምስ መሓዙቶም እዮም ድዕልሉ፣ ወይ ከዓኒ ኣብ ትምህርቶም ድሕን ሰብ ፅቡቅ ገይሩ ዝኣልዮም ሰብ ኣሎ ይነግርዎ። ስለዚ እቶም ቆልዑት፣ ቆልዓ እንዲ ኣይፈልጥን እዩ ኣይበሃልን እዩ። ኩሉ ነገር እዩ ዝፀሓፍ። ሓድሽ ፔጅ እዩ፣ ሓድሽ ገፅ እዩ ዝፀሓፍ። ምስኣቶም ድሕን ሰትል ኣይገበረን ከዓኒ ይዛረብሉ እዮም። ምክንያቱ ንቆልዓ ኩሉ ኣቦኡ፣ ኩሉ ሓዉ ብጣዕሚ ከምኡ እዮም፣ ከምኡ ኢና ክንኮን ዘለና፣ ከምኡ እዮም ገና ፅሩያት ስለ ዝኾኑ። ስለዚ ዲስክሪሚኔት ዋላ ነዲኦም ይፈትዋ ይኺድዋ፣ ዋላ ነቦኦም ይፍተውዎ ይኺድዎም ነቶም ኣዝማዶም። ግን እቲ ድሓቅፎም ፅቡቅ እንታይ ይበሃል ፍቅሪ ዝህቦም ግን ከም ድበለፀ ንዕኦም ወሲዶም የዕልልዎ ክኽእሉ እዮም። ስለዚ የዕልሉ እዮም ኣቆልዑት ንምባል እዩ። ኣብ ትምህርቲ ንምንታይ ካልእ ከዓ ይውሰድ ማለት እዩ? ኦኬ፣ ኣብ ትምህርቲ ቆልዓ ዝድቅስ ድሕን ኮይኑ፣ ኦኬ፣ ዝድቅስ ተደኣ ኮይኑ፣ እዚ ንሕና ወፃእተኛታት ስለ ዝኾንና ኢና ገለ መልታት። ኣብ ዓዲ እንግሊዝ ድሕና ኣለኻ፣ ኣብ ኤሮጳ ድሕና ኣለኻ፣ ከም ኤሮጳ፣ if you are in Rome, do what the Roman said እዩ ዝበሃል። ድሕን ኣብቲ ዓዲ ኣለኻ፣ ከምቲ ናይ ዓድኻ ክትስህር ኣይትኽእልን ኢኻ። ሕጂ ሓደ ሓደ ዓድታት ኣለዋ፣ ምን ምሸት የምስያ ነቲ ቆልዓ፣ ሽዑ እንዳደፍኣ እንዳደፍኣ ተመይሰን ንድቅሳ። ከምኡ ክኸውን ኣይኽእልን እዩ። ወይ ከዓ እቲ ዓቢ ሓዊ ብፅሖ ገለ መታት፣ ኖ ኖ ኖ ኖ፣ ንሕና ከምኡ ንገብርና። ግን ከምኡ ዝገብራ ሰባት ኣለዋ፣ ምሸት ድስህር ዓሌት ኣለዎ። ንሕና ዲፈረንት ሰባት ኢና። ኣነ ቅድሚ ሕጂ ነጊረ፣ ቦዲ ክሎክ ኣለና፣ ገሌና ናይ ንግሆ፣ ገሌና ናይ ምሸት። ኦኬ፣ ሕጂ ኣብ ሓደ ቦታ ብብዝሒ ከምኡ ክበሃል ይኽእል እዩ። ሕጂ ግን ብብዙሕ ምክንያታት ምስቲ ቦታ ድሕን ክሰጥም ደይከኣልካ ምክንያት ኣለዎ እንዶ። ግን ኣብቲ ምስቲ ደሎ ቆልዑት፣ እቶም ቆልዑ ሲ ተኣኻኺቦም ክዓብዩ ክኽእሉ ኣለዎም ስለ ድብሉ እቲ ሕጊ እንዳበለ ይኸይድ ብዝኾነ። ስለዚ ሲ ኣብዚ ድሕና ኣለና፣ ኣብቲ ዘለናዮ ዓዲ ኣብኡ ክንህሉ ኣለና ደቂ ነጋስ። ምናልባት ከምዚ ኦርደር ዶ ኮይና እዚኣስ፣ ግን ቆልዓ ምዕባይ ከቢድ እዩ። ዋላ ካብ ኦርደር ሓሊፉ ስጋዕ ኮርት ስለ ዝኸዱ፣ ድሕን ከምኡ ኮይኑ ተሰሚዕኩም፣ I don't mean፣ ኣነ ንገዛ ርእሰይ very passionate እየ። ቆልዓ ብስነ ስርዓት ክዓቢ ኣለዎ ኢለ ዝኣምን ሰብ እየ። ብዝኾነ ኦኬ፣ ንሕና ክንዓቢ ከለና ብስትሪክት፣ ብጣዕሚ ስትሪክት ንዓና ከዓ ፅቡቅ እምበር ሕማቅ ኣይገበረናን ኢለ እየ ዝኣምን። ከምቲ ናተይ ኣተዓባብያ እኳ እንተደይ ኣፕሩቭ ተደይ ገበርኩ፣ ብዝኾነ ግን ቆልዓ ክርአ ኣለዎ፣ ክእለ ኣለዎ። ቆልዕነቱ ምዃኑ፣ ቆልዓ ምዃኑ ከዓ እቲ ታይም ናይ ቆልዕነቱ ከዓ ከም ቆልዓ ኮይኑ ከዕብዩ ክኽእል ኣለዎ ኢለ እየ ዝኣምን። ኤኒወይ፣ ብዙሕ ነገራት ኣለዉ። ብዝኾነ ሕጂ ኣብ ትምህርቲ ዝድቅስ ተደኣ ኮይኑ ፍርሒ ወይ ከዓኒ እስኪ ኣብ ትምህርቲ ዝሕን ድድቅሱ ኮይኖም ሓላፍም ክፈይ ዘይ ዓሪፎም፣ እዚ ዓሪፎም እዩ። ዓሪፎም ድሕን ኮፍ ዘይብሉ ኮይኖም፣ ኦኬ፣ ድሕን ድድቅሱ ወይ ከዓ ኮፍ ዘይብሉ ድሕን ኮይኖም፣ ኦኬ፣ ዘይምግቦም ዝበልዑ ተኮይኖም፣ እዚ ኩሉ እዚ፣ ኦኬ፣ ምክንያት ኣለዎ። እዚ ኩሉ እዚ ድሕን ሓደ ቆልዓ ኮፍ ዘይብል ኮይኑ ዓሪፉ፣ ኦኬ፣ ድሕን ድድቅስ ኮይኑ፣ ድሕን ደይ ምግቢ ዝበልዕ ኮይኑ፣ እዚ ሬድ ፍላግ እዩ። ኦኬ፣ ሬድ ፍላግ ቀይሕ ካርታ ማለት እዩ። ገለ ነገር እዚ ቆልዓ ተሸጊሩ ኣሎ። ኦኬ፣ ገለ ኣሎ። ነቲ ናይ ኮፍ ዘይምባል ብጥዕና ክኸውን ይኽእል እዩ። ድሕን ሽኮራዊ ምግቢ፣ ብዙሕ ሰባት ሽኮራዊ ምግቢ ዘውትሩ ሰባት ኣለዉ። ሽኮራዊ ምግቢ ድሕን ዝዘውትር ኮይኑ እዚ ጌጋይ። ኣነ ጓለይ ብሓቂ ብሓቂ ጨውን ሽኮርን ኣይፈለጠቶን። ትምህርቲ ከይዳ ከምዚ ገይራ ጨው ትበልዕ ነይራ። ምክንያቱ ኣብ ኩሉ ምግብታት ሽኮር ኣለዎ። እዚ ጨውን ሽኮርን ኤክስትራ ዝገብርሉ ነገራት ኣለዎ። ኦኬ፣ ከም ኣብ ዓድና ከም ኤክስፔንስ፣ ኣብዚ ግን ክሕዘሎም ስለ ዝደልዩ፣ ክጥዕመሎም ወይ ከይወድቕ ወይ ገለ ብዙሕ ዘይተፈለጠ ስለ ዘሎ፣ ኣብ ገዛ ዘይተገበረ ተደኣ ኮይኑ እሱ ክንጥንቀቕ ክንክእል ኣለና። ደቅና ድሕን ከይርቡሹና፣ ንዓና ንዖም ከይርበሹ ሽኮርን ጨውን እዚ ክንፈልጦ ክንክእል ኣለና። ብድኾነ እዚ ጠባይ እዚ፣ እዚ ድሕን ድድቅሱ ኮይኖም ወይ ደይ ምግቦም ድሕን ድበልዑ ኮይኖም ወይ ዓሪፎም ኮፍ ድሕን ደይብሉ ኮይኑ፣ እዚ ሓደ ነገራት ሪፖርት ገብሮ እዩ። ክስቶ ወዲ ክስቶ ሎም መዓልቲ ከምዚ ገይሩ ኣብቲ ትምህርቲ ክመፀ። ኣብ ኢች ስኩል ኣብ ናይ ኤሮጳ ኣብ ኩሉ ደዘግኔትድ ዝበሃላ ቲቸርስ ኣለዋ። ኣብኡ ኮፍ ኢለን ኣይምህራን እየን፣ ቆልዓ ጥራሕ እየን ድዕዘባ። ኦኬ፣ እዚኣተን ምስ ዝሰርሓ ምስ መንግስቲ እየን ዝሰርሓ። ኣብ ኩሉ ትምህርቲ ኣለዋ። እዚኣተን ዴዚግኔትድ እየን ዝበሃላ ድበሃሉ። ኣብኡ ነቲ ቆልዓ የፅንዕኦ፣ እንታይ ሽግሩ ምስቲ፣ ኤኒወይ፣ ቆልዑት እየን ደፅንዓ፣ ፒሪየድ። ኦኬ፣ ሽዑ ሶሻል ወርከር ይረኽባ። ድሕን ሕማቅ ነገር ኮይኑ ብጣዕሚ ፅቡቅ እዩ። ሓንሳብ ሓንሳብ ይጋገዩ እዮም፣ ግን መብዛሕትኡ ግዜ ቆልዑት ሕግዙ እዮም። ስለዚ ኣለዎ ንክብለክም ኢለ ነተን ደይ ትፈልጣ። ኣብ ትምህርቲ ኩላተን መምሃራን ኣይኮናን፣ ነርስ ኣለዉ፣ ምስ መንግስቲ ዘመሓላልፉ ጠባይ ናይቲ ቆልዓ ከ ኣለዉ፣ ፒሪየድ። ኦኬ፣ እዚ ክትፈልጡ ኣለኩም። እንታይ የዕልሎም ይፈልጡ፣ ሰምዕዎም እዮም። እንታይ የዕልሉ፣ እንታይ ይዛረቡ፣ ቲቪ ዘረባ ዓበይቲ ኸ ይደግሙ ድዮም? ሕጂ ንኣብነት ቲቪ ኣብ ደይ ሰዓቱ ድመፅእ ቲቪ ሳተን ንፈልጦ እየን። ድሕንቶም ቆልዑት ተዛሪቦም ብኡ ከም ዘምስዩ ፈሊጠን ኣለዋ። ንምንታይ ይድቅሱ፣ ብዙሕ ነገራት መፅናዕቲ። እዚ ኩሉ ደደቀቕቲ ደደቀቕቲ ነገራት እንታይ ይርእዩ? ናይ ዓበይቲ ይርእዩ ድዮም? ሕጂ እኮ ናይ ዓበይቲ ከማን ባዕላቶም መምህሮም ኣለዉ። ብዙሕ ነገር እዩ ዝመሃር ዘሎ። ግን እዚታት ኣነ ኣብቲ ዝነበርኩሉ ሰዓት፣ ኦኬ፣ እዚታት እዩ ዝፅናዕ ነይሩ። እሱ እዩ ናተይ ኢንፎርሜሽን ዘለና። ምስ ዝኾነ እስኪ ምስ ዝኾነታት ሓቂፎ። ኦኬ፣ ምስ ዝኾነ ተደኣ ተሓቂፎም፣ እዚ ዝኾነ ኤርትራውያን ከነፅንዕ ክንክእል ኣለና። ኦኬ፣ ቆልዓ ድሕር ምስ ዝኾነ ተሓቂፉ ሽግር ኣለዎ። ኣብዚ ዓዲ ፖይንት ከ ኣለዎ። ብዝኾነ ምስ ዝኾነ ቆልዓ ከይዱ ልሕግ ልሕግ ድሕን ድሕን ድብሉ ቆልዑት ምሽ ኣለዉ፣ ምኽንያት ኣለዎም። ኦኬ፣ ስለዚ እቲ ቆልዓ ንምንታይ ምስ ዝኾነ ከይዱ ዝሕቆፍ? ኦኬ፣ እዚ ንገዛእ ርእሱ ሬድ ፍላግ እዩ። ኣብዚ ብዙሕ ዓይነት ነገራት ተረኺቡ ኣሎ ማለት እዩ። ኦኬ፣ ስለዚ እቶም ቆልዑት ሲ ከመይ እዮም ደቅኹም ክትፈልጦም፣ ክንፈልጦም ክንክእል ኣለና። ወይ ልሕግ ልሕግ ተይሉ ወይ ተተባኢሱ ድሕን እሱ ኢሉ ዝበኣስ ኮይኑ፣ እዚ ኩሉ ዘምፆ ዘለኹ እሱ ንሳቶም ዝጥምትዎ እየ ደምፀልኩም ዘለኹ ደቂ ነጋውስ። ልሕግ ተደኣ ኢሉ ምስ ዝኾነ ድሕቆፍ ድሕን ኮይኑ፣ እንተተባኢሱ፣ ምስ ቆልዑ ተሃራሪሙ፣ ቆልዓ ብሕልፊ ንእሽተይ ኮይኑ ቆልዓ ድሕን ሃሪሙ ኣበይ ተማሂርዎ? ተሃሪሙ ኣሎ ወይ ክህረም ክተሃራርም፣ ብሕልፊ ድሕን ኣሕዋት ዘይብሉ ብጣዕሚ ሽግር እዩ መጀመርታ ቆልዓ ድሕን ኮይኑ። ስለዚ እዚ ኩሉ ከነፅንዕ ክንክላ፣ ፃቕጢ ክኾነና ዘይኮነ ደቂ ነጋውስ፣ ክንመሃር ክነለልዮ ማለት እዩ። ኦኬ፣ ኦኬ፣ እዚ ኩሉ ቆልዓ ይሃርም ይፅሕፍዎ እዮም። ዴዚግኔትድ ዝበልኩም፣ እዞም ዝበልኩም ዝበሃሉ ኣለዉ። ምስ ሶሻል ወርከር፣ ምስ ሶሻል ወርከር ማለት SW፣ ሶሻል ወርከር ማለት ሰራሕተኛ ካብ ህዝቢ ናብ መንግስቲ ኣብ መንጎ ኮይነን እንድተሓጋገዛ። ኦኬ፣ ከከምቲ ድፈልጦ፣ ከከምቲ ዕምቀት ትምህርተን፣ ከከምቲ ጠባየን፣ ከከምቲ ድዓበይኦ ከዓ ምስቲ ሰብ ዲል ገብራ። ስለዚ ክንጥንቀቅ ኣለና። ዝሰርሑ ኣብ ኩሉ ትምህርቲ ቤታት ኣለዉ። እዚኣተን ከምዚ ዝበልኩኾን እየን ሪአን ነቶም ቆልዑት እንታይ ይኾኑ ኣለዉ፣ ከመይ ኣለዉ ኣፅኒዖም ነተን ሶሻል ወርከር ገይሮም ነቶም ኣብቶም መንግስቲ ናብ ኮርት፣ ናብ ቤት ሕጊ፣ ቤት ፍርዲ፣ ኣብ ቤት ፍርዲ ፍቓድ ኣምፂኦም ጓልካ ወይ ወድኻ ክወስዱልካ ክእሉ እዮም። ሓደ ሰብ ጠጠው ዘብሎም የለን። ካብ እቶም እዚኦም ከምኡታት ድወስዱ፣ እዚኦም ቤይሊቭ ዝበሃሉ ብርቱዓት እዮም። ዋላ ካብ ፖሊስ እዮም ዝብርትዑ ርጉማት እዮም። ክስታይ የብሎምን። ፅቡቅ ገይሮም እዮም ዝምህርዎም። ስምዒታት እንታይ ይበሃል፣ ድንጋፀ ገለምታት የብሎምን። ስርሖም እዩ፣ ስርሖም እዮም ዝገብሩ። ምክንያቱ ቆልዓ ኣብ ሓደጋ ኣሎ ስለ ዝበሃል፣ እሱኢልካ ዝወጠ ሄ ድበሃል እሱኢልካ እዩ። ድሕናፍታ ግዜ በፂሓ ብስነ ስርዓት ኢካ እቲ ናትካ ስምዒት ኣሊኻ ብስነ ስርዓት ዲል ክግበር ክኽእል ኣሎ። ሪኮርድ ትገብሮ፣ እንታይ ይኸውን ኣሎ፣ መን ወስዶ ኣሎ፣ ናበይ ድኸይድ ገለመለ፣ እዚ ኩሉ ብጠበቃኻ ጌርካ ተብል እምበር እዚ እሱ ኢልካ ዋይ ዋይ ክትብል ገለ ይበሃል እዩ፣ ግን ነቲ ቆልዓ ከማን ዝያዳ ኢኻ ትርብሾ። ኦኬ፣ ዳሕራይ ሰትል ክኸውን ኣይክእልን እዩ። ብዙሕ ነገራት እዩ ዝገብሮ። ብዝኾነ ህራም ተለዎ ካልእ ከዓ ንምንታይ ቆልዓ ይውሰድ ማለት እዩ። ህራም ተለዎም ናይ ምንታይ ህራም ምዃኑ የፅርይዎ። ኩሉ ግዜ ተተሃሪሙ ነቶም ስድራ ቤት ከፅንዕዎም ይጅምሩ። ኦኬ፣ እቲ ቆልዓ ድሕን ተሃሪሙ ድመፅእ ኮይኑ ናይ ኩዕሶ ናይ ገለ ተኮይኑ ፈልጥዎ እዮም። ናይ ኩዕሶ ኣበይ ኢኻ ትህረም፣ ናይ ምህራም ኣበይ ኢኻ ትህረም ይርእይዎ እዮም። ፕላስ ምስ መሓዝቶም ከዓ ወይ ከም ገለ ክቐይሩ ናይ ስፖርት ወይ ናይ ገለ መለ ስራሕተን ንሳተን ንፈልጣ እየን ኣበይ እዮም ደፅንዕኦም። ምክንያቱ ናታተን ስራሕ ንቆልዑት ንምድሓን ስለ ዝኾነ። ኦኬ፣ ፐርሰናል ኣይኮነን። ፐርሰናል ክንሓስቦ ክንክእል የብልናን ደቂ ነጋውስ። ኦኬ፣ ንሳቶም ሰስርሖም ኣለዉ። ኩሉ ሰብ ሰስርሑ ኣለዎ ኣብዚ ዓለም። ኦኬ፣ ሕጂ ሳተን ስርሐን ይገብራ ኣሎ። እቶም ወለዲ ኸዓ ስርሖም ክሰርሑ ክኽእሉ ኣለዎ፣ በዓል እዚኣቶም ከይረኽቡና። ስለዚ ኣብ ብዙሕ ምኽንያታት ክረኽብኦ ይኽእላ እየን። ድሕን ሓደ ቆልዓ ኸ ኣዜብ ድሕን ገለ ኮይኑ ወዲቑ ኸኒ፣ ኩሉ ግዜ ድሕን ድወድቕ ኮይኑ ኸኒ፣ ከይድካ ቸክ ተግምሮ፣ ባላንስ ይገብር ድዩ እቲ ቆልዓ፣ ሽግር ናይ ቫይታሚን፣ ላክ ኦፍ ቫይታሚን ኣለዎ ድዩ ዋላ ገለ፣ ሽዑ ናብቲ ዶክተር ድሕን ዶኪመንትድ ኣለካ ሽግር የለን ማለት እዩ። ዶክተር ግን ክፈልጥ ክኽእል ኣለዎ። ወይ ከዓ ነታ መምህር ወደይ ትማሊ ምስ ክስቶ ምስ መሓዝቱ ወዲቑ ኣሎ እሞ ፕሊስ፣ እንደገና ከይወድቕ ገለ ኢልካ ከም ድፈለጥካ እስኻ ከም ዝኾንካ ኢን ኮንትሮል ናይ ደቅኻ ክትፈልጥ ከተርኢ ክትክእል ኣለካ። ከምኡ ይብል ኣነ ብስነ ስርዓት፣ ብድፍረት ብእንታይ ይበሃል ዘይኮነስ ብስነ ስርዓት መሊእካ ክትዛረብ ክትክእል ኣለካ። እሳተን መምሃራን እየን፣ ንፈርሓ እየን ከማነይ ከይጋገያ። ስለዚ ወደይ ሎማዓንቲ ወዲቑ ኣሎ እሞ ፕሊስ ቴክ ኬር ኦፍ ዛት ዋትኤቨር ከምኡ ኢልካ ከም ድፈለጥካስ ከተፍልጥ ኣለካ። ወይ ከዓ ኩሉ ዝኾነ ደይኮነ ክትነግርሲ ኣብ ኦኩድ ቦታ ድሕን ኮይኑ ወይ ገለ የጠራጥረካ ኣሲ ክትፈልጡ ክትክእል ኣለካ። ኣቦ ይኹን ኣደ ክትፈልጥ ኢንጌጅ ክትገብር ኣለካ ምስ ውላድካ። ኦኬ፣ ምክንያቱ ድሕን ሓደ ነገር ብሩዝ ኣሎ ትፅሓፍ ስለ ዝኾነት። ኦኬ፣ ነተን ዋላ ኣብቲ ትምህርቲ ከማነይ፣ ድሕን ኣብቲ ትምህርቲ ወዲቑ ሰዓት ክንደይ ኤግዛክትሊ ከም ዝወደቐ ይፅሓፍ እዩ። ንሳተን ፅሑፎ እየን ድሕን ሪኦንኦ። ኣነ ሕጂ ንኣብነት ኣቆልዑት ምሳይ ከለዉ ድሕን እቲ ቆልዓ ወዲቑ ሰዓት ክንድዚ ክስቶ ደፊእዎ ንክስቶ ከምዚ ኢሎም ወዲቖም ኩዕሶ ክቀዳደሙ ገለ ኤግዛክትሊ ክትፅሓፍ እያ፣ ይፅሓፍ እዩ እዚ። ኦኬ፣ ስለዚ ከምኡ ከምዚ ኮይኑ ኢሎም ከዓ ነቶም ፋሚሊ ስለ ዝነግሩ፣ እሳ ከዓ መብዛሕትኡ ውላድና ናይ መንግስቲ ምዃኖም ክንፈልጥ ክንክእል ኣለና። ኦኬ፣ መብዛሕትኡ ግዜ ክንፈልጥ ክንክእል ኣለና። ኣብ ኮንሸስ ናትና እንድዮም፣ ግን 50-50 ኢና ምስቲ መንግስቲ ነዕብዮም ንደቅና። እዚ ከነስተብህለሉ ክንክእል ኣለና። ኣብ ደይ ቦልቦላና ከይንኣቱ ንማለት እዩ ደቂ ነጋውስ። ኦኬ፣ ካልእ ከዓ ንምንታይ ይውሰዱ ደይኮነሲ ይጥምትዎም፣ ይፀሓፍ ሊስቲ ድግበሩ ሰዓት እዩ። ኦኬ፣ ንምንታይ? ኦኬ፣ ክዳኖም ተረሲሑ፣ ፀጉሮም ድሕን ወይ ደይ ተቆረፀ ወይ ደይ ምሸጡ ኮይኖም፣ ኦኬ፣ መፅሓፍቶም ድርስዑ ተደኣ ኮይኖም፣ ኦኬ፣ ገዝኦም ክኸዱ እንተ ደይ ደልዮም፣ እዚ ኩሉ ሓበሬታ እዩ። ሓደ ቆልዓ ገዝኡ ክኸይድ ድሕን ደይ ደለየ፣ ንምንታይ ክኸይድ ኣይደለየን? ገለ ነገር ኣሎ ማለት እዩ ኣብ ገዛ ደፍርሖ ወይ ከዓ ደስ ዘይብሎ ክኸዶ ዘይደልዮ ብብዙሕ ምክንያታት ብጣዕሚ ድሕዝን እዩ። ውላድ ከምኡ ክስምዖ ብብዙሕ ምክንያታት ውላድ ከምኡ ስምዖም እንድዩ። ብሕልፊ ትሕቲ 10 ዕድሚኦም ድሕን እዚ ስምዒታት እዚ ኣለዎም ብጣዕሚ ሓደገኛ እዩ። ኦኬ፣ ልዕሊ 10ስ ኦኬ ጉብዝና መፅእ ኣሎ። ካብ ቆልዑት ኣዋልድ ወይ ከዓ ኣወዳት ናብ ናይ ንእስነት ሰብኡት ወይ ናይ ቲን ኤጀር ስለ ዝኣትዉ ዘለዉ ሆርሞን ምቅያር ስለ ዘሎ ብዙሕ ነገር ክህሉ ንኣሽቱ ኮይኖም ግን እዚ ብጣዕሚ ክጥመት ዘለዎ እዩ። ሕጂ እዚ ናይ ምድቃስ እንዲ ሓንቲ ሰበይቲ ሲ ፃዕዳ እያ፣ ንእሽተይ ቆልዓ እዩ ውላዳ፣ ኣብቲ ትምህርቲ ክመፅእ ይድቅስ። ሕጂ ቴሌፎን ናብ ስራሕ ይድውላላ ሰንቢዳ። ኦኬ፣ ጓል ዝዓዲያ ፃዕዳ እያ። ኦኬ፣ ሰንቢዳ ውላደይ ደኣ እንታይ ክብሎ? ምክንያቱ እሶም ስርሖም ኩሉ ሰብ እዩ ዝፈልጦም። ኦኬ፣ ንሕና ስለ ካብ ካልእ ዓዲ ስለ ዝመፃና ስለ ደይ ንፈልጦም እንታይ ደኣ ኮይኑ ወዲ ክድቅስ ኣሎ። ኦ ኦኬ፣ ከበሉ ክሪኦ እየ ክድቅሶ። እንደገና ካብ ወዲ ክድቅስ ኣሎ። ሽዑ እዚኣ ሰበይቲ እንታይ ኮይኑ እዩ ውላደይ ዘይድቅስ ዘሎ ኢላ፣ ኦኬ፣ ካሜራ ኣብ መደቀሲኡ ጌራትሉ። ሕጂ ግዜ እዩ። ኦኬ፣ ካሜራ ኣብ መደቀሲኡ ጌራትሉ፣ ግን ክትሰምዖ ትኽእል እያ፣ ኣይትሪኦን እያ ነይራ፣ ግን ትሰምዖ ከምዚ ናይ መስምዒ ኣለዎ። ሕጂ ካሜራ ምስ ገበረትሉ ወዳ ከዕልል ትሰምዕ። ሕጂ ምስ መን ዕልል? እታ ምሻሎ ነቆልዓ ድምፁ ክሰምዕ ኢልካ ትገብረሉ ኣሎ ኣብ መደቀሲኻ ኮንካ። ሕጂ ናይታ ገዛ ናይታ ሰበይቲ ቆልዓ እትን መስምዕን እቲ ናይቲ ጎረቤታ እንቶም ቆልዑ ሲ ክዘራረቡ ሓድሩ። እቲ ናቶም ቤቢ እዩ። ኦኬ፣ ሕጂ ቤቢ ስለ ዝኾነ ትምህርቲ ይከይድን እዩ፣ እቲ ናታ ግን ትምህርቲ ከይዲ። ሕጂ እዚ ምስ ፈለጠት እንተረኣየት እቲ ቆልዓ ዝበኪ ዘሎ ኣብቲ ኔበር ሲ በቲ ኢንተርኮም በቲ ታምባሽን ሲ ፒክ ትገብሮ። ሕጂ ነቶም ካምፓኒ ደው ኢላ፣ ኦኬ፣ ነጊራቶም እንታይ ከም ዝኸውን ዘሎ። ሶሪ ኢሎም ኩሉ መሊሶሞ። ድሕን ደሊኹም ክትረኽቦ ትኽእሉ ኢኹም። ኩሉ ደሎ ዝተሸጠ መሊሶም ቀይሮሞ። ስለዚ ሲ ክንዲ ምንታይ ፓወርፉል ምዃኑ ክብለኩም ኢለ፣ ቆልዓ ክድቅስ ከሎ፣ ኦኬ፣ ድሕን መፂኡ ክመሃር ወይ ከዓ ምስቶም ቆልዑት ክፃወት ፋንክሽን ክገብር ዘይከኣለ እንታይ ኢሎም የብልዎም። ስለዚ ፐርሰናል ከይንወስደ ኢለ እዚኣ ዝነገረኩም ዘለኹ። ንኩሉ እዮም ከምኡ ዝገብሩ። ሽዑ ቆልዓ ክድቅስ ጀሚሩ፣ ሽግር ተቢሉ፣ እሳም ኣብ ስርሓ ኮንሰንትሬት ክትገብር ጀሚራ። ግን እዚ ሲ ኩሉ ጥቕሚ ኣለዎ፣ ጉድኣት ኣለዎ፣ ጥቕሚ ኣለዎ። ስጋብ እቲ ኩሉ ኣቕሓስ ተቢሉ። እንደገና ቀይሮም። ኦኬ፣ ስድራ መስተ እንደገና ኸ ስድራ ቤት ድሕን መስተ ድሰትዩ ኮይኖም፣ ኦኬ፣ ናባና ካልቸር ዳርጋ ስዋ ሜስ ገለ እንዳሰተና ስለ ንዓቢ ኖርማል ስለ ዝኾነ፣ ኦኬ፣ ብዙሕ እንታይ ይበሃል ኣይኮነን። ግን ስዋን ሜስን ይፈላለ እዩ። ብሕልፊ ስዋ ይፍለ እዩ። ሞር ምግቢ እዩ ናይ ቀደም። ናይዚ ዓዲ መስተ ክንሰቲ ከለና ግን ኦፍ ኮርስ ከምቲ 100 ካብ 100 ኣይትኸውንን ኢኻ። ቅድሚ ሕጂ ኣነ ብመስተ ተዛሪበ ነይረ፣ ፕሊስ ረእይዎ። ግን ስድራ መስተ ድራግ ዘዘውትሩ ድሕን ዘዘውትሩ ዝድንግዮ ተኮይኖም፣ ኦኬ፣ መስተ ድሕን ድራግን ዘዘውትሩ ድሕን ድድንግዩ ኮይኖም ትምህርቲ፣ ስድርኦም ደንግዮም ከዓ ነቶም ቆልዑት ካብ ትምህርቲ ድሕን ደውፅዎም ኮይኖም ግዜ ተጥፊኦም፣ ኤኒወይ ድሕን ነቲ ቆልዓ ኣብ ትምህርቲ ከተብፅሖ ደንጊኻ፣ ድሕን ክትወስዶ ከዓ ደንጊኻ፣ ብሕልፊ ድሕን ደይ ነገርካየን ኣነ ስጋዕ ሰዓት ክንዲ ዝሰርሕ ሓንሳብ ሓንሳብ ትራፊክ ስጋዕ ክንዲ ስለ ዝበፅሕ ኤክስፕሌን ክትገብረለን ኣለካ። ደብቃ ኤክስፕሌን ድሕን ንግሆ ደንጊኻ ተብፅሖም ገለ ድሕን ኳንካ እዚ ንገዛእ ርእሱ ሬድ ፍላግ እዩ፣ ይፀሓፍ እዩ። ይፅሕፍዎ እዮም። እቲ ቆልዓ ብጣዕሚ ንፉዕ ቆልዓ እዩ፣ ግን ስድራ ቤቱ ከምዚ ኣባባባ ኢሎም እዮም ዝፅሕፉ። ስለዚ ምጥንቃቅ ኣለኹም እንታት ከይፀሓፍ። ግዜ ዘይተጥፍእ ምስቶም ቆልዑ ድሕን ግዜ ዘይተጥፍእ ኮንካ ግዜ ከለካ፣ ኦኬ፣ ብሕልፊ ድሕን ዘይትሰርሕ ኮይና እታ ማዘር ወይ እቲ ፋዘር ድሕን ምስቶም ቆልዑ ዘይጥፍእ ኮይኑ፣ ኦኬ፣ ይሓትዎም እዮም። ኣበይ ከድኩም፣ እንታይ ጌርኩም፣ ገለመንታት ገለመንታት። ሕጂ ኩሉ ፀብፀብ ይወስዱ እዮም። ዋላ ድሕን ገሾም ከማነይ ድሕን ደይ ገሾም እቶም ሓደ ፋሚሊ እዚኦም ገሾም ዋላ እቶም ቆልዑት ከማነይ ይብሉኻ እዮም። ስለዚ እዚ ክንጥንቀቕ ክንክእል ኣለና። እቶም ቆልዑት ኮምፒት ክገብሩ ክኽእሉ ኣለዎም ምስቶም መሓዙቶምን ከምኡ እዩ ብዛ ዓዲ። ስለዚ ኣነ ብዙሕ ኣይብለሉን እየ፣ ግን ከምኡ ስለ ዝኾነ ዋላ ከማነይ ኣብቲ ዓዲ ኣብቲ ዘለኻዮ ዓዲ ኣውፂኻ ነቲ ከተማ ኣዘዋዊርካ ድሕን ገንዘብ የለን። ኣነ ብጣዕሚ ንፍዕቲ ነይረ ብከምኡ። ብዙሕ ቦታታት ኣሎ ኣብ ዓዲ እንግሊዝ ናፃ ናፃ ሙዚየማት ናፃ ኣሎ፣ ከምዚ ናይ እንዳ እንስሳ ናፃ ኣሎ፣ ፓርክ በብዓይነቱ ፓርክ ናፃ፣ ብዙሕ ነገር ኣሎ። ንግሆ ወፂኻስ ደኺምካ ኬፍ ሂብካ ትመፀሉ። ሕጂ ከምኡታት ኣብቲ ዘለኹም ዓዲ ኤክስፕሎር ጌርኩም ስእልታት ጌርኩም እቶም ደቅኹም ከዓ ይርእይዎ ዶ ክነግርዎም ከሎ ኣብዚ በፂሕና እቶም ተማሃራን ከማን ዘይከድዎ ቦታታት ሓንሳብ ሓንሳብ ሾክ ድኾንሉ ኣለዎ። ከመይ ኢላ እዚ ተፈሊጡ ገለ ዝብሎ። ሕጂ ከምኡ እቲ ዓዲ ሲ ኣብኡ ድሕን እቶም ደቂ ኢንተግሬት እቶም ቆልዑት ኣብኡ ድሕን ኢንተግሬት ክገብሩ ኮይኖም፣ ኦኬ፣ ክፈልጡ ከተዛውሮም ክትክእሉ ኣለኩም። ሰልዲ ዘለኩም በስቲ ሰልዲ፣ ሰልዲ ዘየለ ከዓኒ ብናይ ናፃ ናይ ናፃ ጉግል ጌርካ ክፍለጥ ይከኣል እዩ። ኣይ ናይ ናፃ ኣይ ናይ ደይ ናፃ። ኦኬ፣ ኣበይ በፂሕና? ስድራ ቤት። ኦኬ፣ ሕማቕ ኣተሓሳስባ ፅቡቕ፣ ኦኬ፣ ሕጂ ከዓ እዚኣ ከዓ ክነግረኩም። ሕጂ ድሕን መስተ ድራግ ገለ መልታት ኣሎ። መብዛሕትና ኣይንፈልጥን ኢና እንታይ ንገብር፣ ከመይ ንዛረብ ምስቶም ቆልዑት ዋላ ገለ መልታት። ሕጂ እዚ ብጣዕሚ ኣገዳሲ እዩ፣ ግን ኩሎም ዝሰትዩ ደብሎ ሕማቕ ነገራት ኣለዎ ማለት ኣይኮነን። ኦኬ፣ ዋላ ደይሰትዩ ከማን ብዙሕ ኣብ ሕማቕ ዝዋፈሩ ነገራት ኣሎ። ግን ሕጂ እዚ ምናልባት ይርከብ ኣይርከበን ኣነ ኣይፈልጥን፣ ግን ከም ጀነራል ኖሌጅ እንደገና ድብለኩም ደቂ ነጋውስ ፈትወክሜ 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 እሞ ከምፅኦ ደስ ኢሉኒ። ኦኬ፣ ባድ ታች ጉድ ታች ዝበሃል ነገር ኣሎ። ኦኬ፣ ነቲ ቆልዓ ኣብ ምንታይ ትሕዞ? ኦኬ፣ ጋሻ ኾንካ መፂኻ፣ ኣቦ ኾንካ፣ መምህር ኾንካ፣ ቀሺ ኾንካ፣ ዋላ ዋትኤቨር ናይ ስፖርት መምህር ኹን ዋላ ናይ ገለ ዋላ ናይ ገለ ክትምህሮ ክትክእል ኣለካ። ቆልዓ ኣብ ድተሓዝ ቦታን ኣብ ደይተሓዝ ቦታ። ንኣብነት ንዋልድ ኣብ ጡበን ኣብ መሸኒትን ኣይትሕዘንን ኢኻ፣ ንወድም ከምኡ ኣይትሕዞን ኢኻ። እዚ ባድ ታች ዝበሃል። ጉድ ታች ኣብ ርእሶም ኣብ ኢዶም። ሕጂ እዚ ክፍለጥ ክኽእል ኣለዎ። ኦኬ፣ እዚ ቆልዓ ፈሊጡ ክዓቢ ኣለዎ። ድሕን ብስነ ስርዓት ዝዓበየ ቆልዓ ኣብ ዘይተሓዝ ድሕን ሒዝካዮ ይስንብድ እዩ፣ ይሃድም እዩ፣ ይጎይ እዩ። ድሕን ድለመደ ከምኡ ኮይኑ ግን ንዕኡ ኖርማል እዩ። ስለዚ እዚ ከዓ የፅንዑ እዮም። እዚ ብጣዕሚ ሓደገኛ እዩ። እዚኣ ነገር እዚኣ ድሕን ሪኦሞ ጠዋሊ ምስ ኮርት ክስታይ ኮንታክት እዮም ዝገብሩ ንሳቶም። ኦኬ፣ ምክንያቱ ገለ ነገር ሲ is going on ድብሉ ነገራት ኣሎ። ብዙሕ ነገራት ስለ ዘሎ ኣብዚ ዓለም ብዙሕ ነገራት ኣሎ፣ ብዙሕ ነገራት መለሲ ክትሰምዓ ንሕና ክንዓቢ ሰሚዕና እንደ ንፈልጥ ነገራት፣ ብዙሕ ነገራት ብጣዕሚ ዘተሓሳስብ። ብዝኾነ ኣብ ገዛ ከለዉ መፅናዕቲ ይገብሩሎም፣ ከምዚታት ድሕን ጠርጢሮም ማለት እዩ። ይገብሩሎም። ዲፐንድ ከምቲ ሓደገኝኡ፣ ከምቲ ዘድልዮ ሓደጋ ድዩ። ሓደጋ ተኾይኑ ብትምህርቲ ከለዉ ይወስድዎም። ብትምህርቲ ከለዉ ክወስድዎም ይኽእሉ እዮም። ድሕን እዚታት ነገራት ተረኺቡ ኣብ ገዛና ኣይርከብን። የስ፣ ግን እዚ ጀነራል ኖሌጅ እዩ። ኣሎ፣ ዘየለ ኣይኮነን። ኢንፋክት እዚ መብዛሕትኡ ካብቲ ቀረባ ሰብ ንዓኻ ትብሎ እዩ ዝጋጠም ኢሎም እዩ፣ እቲ መፅናዕቲ ከምኡ እዩ ዝብል። ኦኬ፣ ኣብ ሙሉእ ዓለም ተገበረ መፅናዕቲ ካብ ኣብ ደገ ስትሬንጀር፣ እንታይ እዩ ስትሬንጀር ብትግርኛ? ኣብ ገዛ ክሎዝ ዘሎ ሰብ ገዛኻ ዝኣቱ ወይ ከዓኒ ነቲ ቆልዓ ወይ ካብኣቶም እቲ ክፉእ ግብሪ ዝርከብ እዩ ዝበሃል፣ ከምቲ መፅናዕቲ ተረጋገፀ። መጠንቀቕታ ተተዋሂቦም፣ ሕጂ ንኣብነት፣ ኦኬ፣ ድሕን ነቶም ስድራ ቤት፣ ኦኬ፣ ስድራ ቤት ድሕን መጠንቀቕታ ተዋሂቦም፣ ኦኬ፣ ብስነ ስርዓት ዲል ክገብርዎ ክምልስሎም ክኽእሉ ኣለዎም። ኦኬ፣ እሲልካ ሕጂ ቆልዓ ድሕን ንኣብነት ሓደ ነገር ቆልዓ ከም ዝኸውን ኣሎ ድሕን ተባሂ፣ ኦ፣ ኦኬ፣ የቐኒየለይ ክድነገርክናኒ። ኦኬ፣ ኖ፣ ኖ፣ ከምኡ ይኮነን ቆልዓ፣ ኖ፣ የቐኒየለይ ዝነገርክናኒ፣ I will see፣ ክሪኦ እየ ክበሃል ክኽእል ኣሎ፣ ከተመስግና ክትክእል ኣለክን። ኦኬ፣ ከምኡ እዩ ከዓ እቲ ቁኑዕ። ኦኬ፣ እቲ ኣተሓሳስባና ክቐየር ክኽእል ኣለዎ። ኦኬ፣ ንሳተን ዋላ ሓንቲ ጸሊአናኸን ገለመለ ገለመለ ኣይኮነን። ኦኬ፣ ኣይኮነን፣ ንኽልቴኹም እትዮም ሰብኣይን ሰበይትን። ኦኬ፣ ጥራሕ ነቲ ቆልዓ ክሕገዝ ስለ ዝደለዩ የቐኒየለይ፣ ውላድክን ንስኻትክን ንዓኽን እዩ ዝቐረበ፣ የቐኒየለይ ምባል እዩ ዘሎ። ኣነ ከምኡ ይብል፣ ግን ኣነ ከም ዝግበራ ክብለክን ኣይኽእልን፣ ግን እቲ ዝበለጸ የቐኒየለይ ኢልካ ኣብቲ ተባሃልካዮ ምስራሕ እዩ ዝመስለኒ። ኦኬ፣ ግዜ፣ ኦኬ፣ እዚኣ መጠንቀቕታ ተተዋሂብካ፣ ኦኬ፣ ስድራ፣ ኦኬ፣ ሕጂ ንኣብነት ድሕን እንዳኸፍአ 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 ድሕን ከይዱ ማለት እዩ፣ ስድራ ክትእክብ ክትክእል ኣለካ። ስድራ ኣኪብካ ከምዚ ነገር ይርከብ ኣሎ፣ ሓገዝ ደልየ፣ ዋላ ምሓዙት፣ ዩጁሊ እቲ ዝበለጸ ቀደም ንሕና ክንዓብሲ ሰብኣይን ሰበይትን ድሕን ኣለውሲ፣ ሰብኣይን ሰበይትን ከዓ ከምኡ መሓዙት ኣለዎም። ከምኡ ካፕል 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 ከምኡ ኣነ ይዝከረኒ ክዓቢ ማለት እዩ ኣብ ናተይ ስድራ ቤት። ሕጂ ከምኡ ስለ ዘሎ ኣብ ከምኡ ክትተሓጋገዝ ትኽእል ኢኻ። ስትሮንግ ኢኻ ትኾን። ካብ በይንኻ ትቆርር ካልኦት ከምኡ ካፕል ወይ ከዓ ሲንግል ወይ ከዓ ዕብይ ዝበላ ሰባት ገለ ድሕን ኣለዋ፣ ንዓኻ ጽቡቕ እዩ። ወይ ከዓኒ ንዕሞ ከንብቦ እየ ከም በዓል ሃይማኖት ደኣ ከም ገለ መለ ኮይኑ እምበረይ ንህዝቢ ንፋሚሊ ክሕግዛ እዩ ዝቆማ ተን፣ ኣነ እኮ ኢለኩም ሃይማኖት ኣይኣምን እየ፣ ግን ከምቲ ግቡኡ ሰለይ ንኸብል ንህዝቢ እዩ እቲ ንዕሞ ከንብባ እየ እዚኣ። መጠንቀቕታ ተተዋሂብካ ስድራ ኣኪብካ ክትሓትት ትኽእል። ኦኬ፣ እቶም ቆልዑት ከይውሰዱ፣ ኦኬ፣ ከይውሰዱ ማእከል መብዛሕትኡ ኤኒዌይ እቲ መንግስቲ እቲ ቆልዓ ክወስድዎ ኣይደልዩን እዮም። ምክንያቱ ምስ ስድሮኦም እዮም ክኾኑ ዝደልይዎም። ግን ምናልባት ካካያ ተረኺቡ ቀልጢፍካ ንሃይማኖታውያን ድዮም ግሩቦኻ ናይ ባህሊ፣ እዚኦም ናይ ባህሊ ኢልካ ትእከቦም ወይ ናይ ጉርቦ ወይ ናይ ሃይማኖት ወይ ናይ ገለ ናይ ምስልምና ናይ ክርስትያን ወይ ገለ እሶም ይጠቕሙ እዮም። ኦኬ፣ ኬድካ ከምዚ ተረኺቡለልካ ድሕን ቢልካ በቲ ኮሚኒቲ ስለ ድመፅእ ዘሎ ክልተ ግዜ ሓስቡ እዮም። ኦኬ፣ ሶ ክንፈልጥ ክንክእል ኣለና፣ ክንጥቀመሉ ክንክእል ኣለና። ድሕን ብሕልፊ ቤተክርስትያን ገለ መልታት ንኸይከና ክንጥቀመሉ ክንክእል ኣለና ማለት እዩ። ወይ ከዓ ከም ንጥቀመሉ ክንፈልጥ ኣለና። ኦኬ፣ ከም ዝጠቅም፣ ኦኬ፣ ንኽስምዑ። ኦኬ፣ ግዜ ይህቡኻ እዮም፣ ግዜ ይህቡኻ እዮም ክትዕረ። ድሕን ዝኾነ ነገር ጌጋ ሪኦም ግዜ ይህቡኻ እዮም ክትዕረ። ኦኬ፣ ሕጂ ዳትስ ዋይ ዝበልኩ፣ ድሕን ኢሎምኻ ከምዚ ከምዚ ተባሂልና፣ እወ ሕራይ ክሪኦ የቐንየለይ ዶ ነገርክና ንገለ መልታት። ሽዑ እቲ ኬድክን እቲ ዝቐነየ የቐነየኽን ዋላ እንታይ እየ ኣበየ ኮይነ ኢልካ ምርኣይ ብጣዕሚ ኣገዳሲ እዩ። ኦኬ፣ ግዜ ይህቡኻ እዮም ክትዕረ፣ መንገድኻ ከተመሓይሽ፣ ሶሻል ወርከር፣ ኦኬ፣ ክትዕረ ይህቡኻ እዮም። ዋላ ድሕን ሓሚምካ ሽግር ኣሎ፣ ሰብ የብልካን ገለ መልታት ከማነይ ሰባት ይህቡኻ እዮም ክትሓጋገዝኻ። ቆልዑ ትምህርቲ ደብፅሑ ድዮም ዋላ ዝተሓጋገዝኻ፣ ዲፐንድ ከምቲ ናትካ ደለኻዮ ሲትዌሽን፣ ከምቲ ናትካ ሕማም። ሶሻል ወርከር ሓይሊ የብለንን ደቅና ክወስዳልና፣ ስራሕና ተጌርና፣ ኦኬ፣ ድሕን ስራሕና ጌርና ሶሻል ወርከር ራይት የብለንን ደቅና ክወስዳልና። ከማነይ ቤት ፍርዲ ከይደን ኣፈሪመን እየን ክወስዳልና ዝኽእላ። ኦኬ፣ ደቂ ነጋውስ፣ ኦኬ፣ ቆልዑት፣ ኦኬ፣ ቆልዑት ንኸይውሰዱ ብዙሕ እዮም ዝሕግዝዎም። ኦኬ፣ ገዝኦም እንዳመፁ ብዙሕ እዮም ዝሕግዙ። ንብዙሓት ሰባት እዮም ዝሕግዞም። ገዝኦም እንዳመፁ እዮም ዝሕግዝዎም። እስ ኢሎም ቆልዑት ኣይወስዱን እዮም። ኦኬ፣ ይሕግዞም እዮም። ድሕን ክሕገዙ ዘይክእሉ ወይ ከዓኒ ድሕን ኣብዚ መክገብረ ድሕን ንኣብነት ድሕን ደብዝሐልኩም ንኣብነት ድሕን እቶም ፋሚሊ፣ ኦኬ፣ ናይ ድራግ ሽግር ኣለዎም፣ ዝተወለደ ቆልዓ ኣብ ይውሰድ ተደኣ ኮይኑ ኣብ ፎስተር ሆም ድሕን ዝቕመጥ ኮይኑ ይፈልጡ እዮም። እቲ ሰብ እቲ ድሕን እታ ጓል ጎርዝያ ናይ ጥንሳ ናይ ገለ ኣኺሉ፣ እቶም ቆልዑ ሲ ከምዚ ኮስትመር ኣለዎ ኣብዚ ዓዲ ተበልኩስ ትኣምኑ ዶ? ኣለዉ ሓደ ዓሌት ንጀነሬሽን ከምኡ፣ ኦኬ፣ ኣብ ፎስተር ሆም ኣብ ገለ መለ ዝዓብዩ ወይ ከዓ ኣዳፕት ዝግበሩ ኣለዉ ፋሚሊ፣ ሽኮሪናታት ፋሚሊ እዮም ከዓ ብድኾነ። ኦኬ፣ ግን ሃንደበት እንተኮይኑ ፍርዲ ምኻድ ኣየድልዮምን እዩ። እወ፣ ሕጂ ንኣብነት እቲ ቆልዓ ድሕን ኣቢስ ተገይሩ ወይ ገለ ነገር ንሕን ሪኦምሉ ጠዋል እዮም ዝወስድዎ ብደገ ደገ ኣይመስለንን። ኣብ ሓበሻ I don't know ስጋዕ ክንዱ ኣይንበፅሕን ንኾንና፣ ግን እቲ ዝቡና ዕድላት ክንጥቀመሉ ክንክእል ኣለና። ኣብ ርእሲኻ እተን ሶሻል ወርከርስ፣ ኦኬ፣ ናባና መፅየን ንዓና ክትሓጋገዛና ምሕዝነት ትገብር ኢኻ። ግን ማ ፃዕዳ መሓዛ ገይረ ወይ ከዓ ንፀላም መሓዛ ገይረ ኢልካ ኩሉ ነገር ኣይትነግራን ኢኻ። ምክንያቱ እሪ ቁፅር ኣቢለ እያ ተመሓላልፈልካ። እዚ ክንፈልጥ ክንክእል ኣለና። ኦኬ፣ እዚ ብጣዕሚ ኢምፖርታንት ክንፈልጥ ክንክእል ኣለና። ኦራይት፣ ኦኬ፣ ኣበይ በፂሐ? ዝመፅእ፣ ኦኬ፣ ዝመፅእ ደብዳቤ ብስርዓት ክንበብ ኣለዎ ወይ ኣንብቡለይ ክትብል ኣለኩም። ብፅሑፍ ከዓ ክምለሰሎም ክኽእል ኣለዎ። ምክንያቱ ቴሌፎን ድሕን ደው ኢልካሎም መን እዩ ቴሌፎን ኣዲሉ ወይ ስኻ ትርስዖ ወይ ንሳቶም ርስዖ። ብፅሑፍ ተደኣ ኮይኑ ግን፣ ኦኬ፣ ከታልሉ ኣይክእሉን እዮም። ፕሩፍ ኣለካ፣ ተገዳስነት ከም ዘለካ ከም ዘለና ከዓ ይፈልጡ ኣብ ልዕሊ ደቅና ማለት እዩ። ብዘይ መፅናዕቲ ዝውሰድ ቆልዓ የለን፣ ግን ኣተዓባብያ ክትምሃር ምስ ዝብሉኻ ሕራይ ኢልካ ክትምሃር ኣለካ። ንኣብነት ከምኡ ዝብሎም ሰባት ኣሎ። ሕጂ እዚ ንዓና ድልየና ማት ኣይኮነን፣ ከይትኮርያ ደቂ ነጋውስ ግን ኣለዉ። ካብቲ ኣነ ናተይ ኤክስፔሪንስ ዝፈልጦ እየ ዝብል ዘለኹም። ብዙሕ ኣነ ሕጂ ኣብዚ ብዙሕ ከዛረብ ዝፈልጦ ሰባት ኣይደሊን እየ እምበር፣ ኤኒወይ፣ ተምሃር ድሕን ኢሎምኻ ኣተዓባብያ ቆልዓ፣ ኣተዓባብያ ቆልዓ እኮ የለን። ኦኬ፣ ራይት ኣተዓባብያ ዝበሃል፣ ሮንግ ኣተዓባብያ ዝበሃል ነገር የለን። ከምኡ ዝበሃል መፅሓፍ የለን፣ ኣይክህሉን ኢኻ። ከምኡ ዝበሃል ነገር የለን። ምክንያቱ ኣነ ኢለኩም እየ፣ ንሕና ስፔሻል ኢንዲቪጁዋል ኢና፣ ብፈጣሪ ዝተሰርሕና ንቀያየር ነገራት ኢና። ስለዚ ከምኡ የለን። ኦኬ፣ ኣተዓባብያ ቆልዓሲ ማስተር ዝገበረ ክህሉ ኣይኽእልን እዩ። ምክንያቱ ንሕና ስፔሻል ቢኢን ኢና። ኦኬ፣ ብዝኾነ ዝመፅእ ደብዳቤ ኢለኩም እየ፣ ደብዳቤ እሲካ ክጓሓፍ የብሉን። ኦኬ፣ ከማን ከተቐምጦ ኣለካ። ስጋዕ ካብቲ ትምህርቲ ምስ ወፁ ዋላ ገለ መልታት ተደሊኻ ትእክበሎም፣ ተደሊኻ ትጉሕፎ። ኦኬ፣ ኩሉ ነገር ወረቃቅቶም ብስነ ስርዓት ቸክ ክግበር ኣለዎ። ሆምወርኮም ሰሪሖም ድዮም ኣይሰርሑን? ኩሉ ግዜ ኣይፀንሑን እዮም። ንሓፂር ግዜ፣ ነቲ ሓፂር ግዜ ከማኒ ንስኻ ከማኒ ድሕን እቲ ግዜ ሓሊፉ ብጣዕሚ ኢኻ ትናፍቆ። ስለዚ እቲ ግዜ ዘለና እንጆይ መሊእና መሊእና ድሕን ኣብኡ ክንህሉ ከለና መሊእና ንሃሉ፣ ኣብ ደለናዮ መሊእና ንሃሉ። መሊእና ንሃሉ ማለት ሕጂ ንኣብነት ኣነ ኣብዚ ምሽ ምሳኹም ኣለኹ፣ ኩሉ እንትናይ ወነይ ምሳኹም ደቂ ነጋውስ ኣብዚ ኣሎ፣ ኣብቲ ሓደ የለ ስርሐይ የለ ኣብ ገለ ኣብዚ ኣለኹ። ንዓና ከማን ንጠቕመና እዩ። ፕረዘንት ክንህሉ ሓንጎልካ ካብ ብዙሕ ጓሓፍ መፂኡ ዝርብሸካ ኣብቲ ዘለኻዮ ክትህሉ እንታይ ይበሃል ፅቡቅ እዩ። ንዓኻ ከማን ይሕግዘካ እዩ። ኦኬ፣ ጠበቃ የድሊ እዩ። ሕጂ ንኣብነት ድሕን ቆልዖ ተወሲዱ ባዕለይ ኣነ ክገብር እየ ክገብር እየ፣ ኖ ኖ ኖ ኖ ኖ፣ ጠበቃ ክትሕዝ ክትክእል ኣለካ። ጠበቃ ሒዝካ ጠበቃኻ ክካየደልካ ኣሎ፣ እንታይ ይግበር ኣሎ እቲ ጠበቃ ሽዑ ዶኪመንት ይኾነልካ። ምክንያቱ እስኻ ጥራሕ ኣይኮንካን። ሓንቲ ነገር ኣብዚኣ ክነግረኩም ደቂ ነጋውስ፣ እስኻ ጥራሕ ኣይኮንካን፣ እስኺ ወይ ከዓኒ እቲ ኣቦን ኣደን እስኹም ጥራሕ ኣይኮንኩምን ደቅኹም ድሕን ተወሲዱ ኣብኡ ይኮነን ዝዓርፍ። እቶም ደቅኹም ምስ ወለድዎም ከዓኒ ኣብ ላይን ኣለዉ። ከምዚ ድበልኩም ድውሰዱ ፋሚሊስ ኣለዉ። ኩሉ ግዜ ሬዲ፣ እታ ሰበይቲ ጠኒሳ ስጋዕ ትወልድ እዮም ዝፅበዩ ውልድ ምስ በሉ ካብ ሆስፒታል። ኣነ ካብ ሆስፒታል ኣቑሑት ኣምፅእ ነይረ ኣብዚ። ኦኬ፣ ኣርባዕተ መዓልቲ ሓሙሽተ ምስ ብዙሕ ድራግን ምስ ገለመለ ዘለዎም። ስለዚ ንምንታይ እየ ዝምፅኤልኩም ዘለኹ? እዞም ናይ ሕጂ ዝውሰዱ ዘለዉ ኣቆልዑት ኣይኮነን ደተሓሳስበኒ፣ ነቶም ንሶም ዝወለድዎም ከ ኣዲኣ ከምዚኣ ነይራ ሪኮርድ እዩ ዝኸውን። ኣነ ከምኡ እየ ዝብለኩም፣ እዞም ሕጂ ኣብ ኤርትራ ኣብ ካልእ ከይወስደኩም። እዞም ኣብ ኤርትራ ክፉእ ዝገብሩ ኣብ ልዕሊ ህዝቢ ኤርትራ ደቆም ከማን ከምኡ እዮም። ከነፅንዖም ኣለና ዝብለኩም። ኦኬ፣ ምክንያቱ ኣነ ብዙሕ ኣታችመንት፣ ብዛዕባ ኣታችመንት፣ ብዛዕባ ቦልቢ ኣንቡብ ኣነ ብዙሕ ሰሪሐ ኣለኹ። እታ ቆልዓ ከም ኣዲኣ እያ ትኸውን። ኦኬ፣ ሕጂ ዋላ እቲ ናብራ የብላ እምበር ተንደንሲ ስሕበት ኣሎ ምስ ነብስኻ ብሕልፊ ድሕን ደይሰራሕካ። ስለዚ እሳቶም ከ ይፅሕፍዎ እዮም። ሕጂ ሓደ ጉሩቦ ድሕን ወይ ሓደ ዓሌት ወይ ሓደ ዋትኤቨር ይውሰዱ ድሕን ኣለዎ እቶም ቆልዖም፣ እቶም ዝውለዱ ቆልዖም ከዓኒ ኣብኡታት ከም ዝህልዉ። ሕጂ ሓደ ድራግ ዝወስዱ ፋሚሊ ድሕን ኣሎ፣ እቲ ቆልዓ ድራግ ከም ዝወስድ ሲ 90% ዕድል ኣሎ። መስተ ዝሰትዩ ኣልኮሆሊክ ድሕን ኮይኖም እቲ ቆልዓ 90% ኣልኮሆሊክ ኣብ ቅድሚኡ ኣይትሰዩ እዩ ዝበሃል። ስለዚ እዚ ክንፈልጥ ክንክእል ኣለና። ናይ ሕጂ ጥራሕ ዘይኮነስ ናይ ድመፅእ ዘሎ ኢኻ። ስለዚ ሃርድ ክንሰርሕ፣ ሃርድ ምስራሕ ዘይኮነስ ከነቕልበሉ ክንክእል ኣለና ንማለት እዩ። ዋላ ኣንሕን ኣነ የብለይና ቆልዑት ገለ፣ እቶም ኣካባቢ ከዓ ቆልዑ ዘሎም ክሕገዙ ክኽእሉ ኣለዎም። ኦኬ፣ ኦኬ፣ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ ከዓ። ኦኬ፣ ጠበቃ የድልየና ኢለ እየ ኣንውሐልኩም ጥራሕ ከይከውን። ኦኬ፣ ድሓን 35። ኦኬ፣ ጠበቃ የድልየ። ኦኬ፣ ጠበቃ የድሊ እዩ ኩነታት ዘፅንዓልካ ብስርዓት ቆልዓ ዝውሰድ ካብ ሓደጋ ንምውፃእ እዩ። እታ ኣደ ተሓሚማ ትጎድኦ ተደኣ ኮይና፣ እታ ኣደ ድሕን ሓሚማ ትጎድኦ ድሕን ኮይና፣ ኦኬ፣ ወይ ከዓ ገለ ነገር ድሕን ኮይኑ፣ ኦኬ፣ እንተዘየለ ዋላ ድሕን እታ ኣደ ሜንታል ሄልት ኢሹ ኣለዋ ተፀሊላ ውላዳ ምስኣ እዮም ድመርፁ። ኦኬ፣ ብምክንያቱ ኣደ ስፔሻል ስለ ዝኾነት ንውላዳ። ኦኬ፣ ዋላ ዝኾነ ሓጊዝካስ እቲ ቆልዓስ ኣብ ጥቓኣ ክህሉ ኣለዎ ዝብል እዩ። ኣነ ከዓ ይኣምነሉ እየ። ኦኬ፣ እታ ኣደ ሽግር ኣለዋ ከለዋ የብለይን እንተ ኢላ ወይ ኩነታታ ዘይተስተብህል ተኾይና ከምቲ ዓዲ ዘለናዮ ኣይኮነን፣ ይውሰዱ፣ ክወስድዎም ይኽእሉ እዮም። እታ ሰበይቲ፣ እታ ኣደ ሽግር እንከለዋ ሽግር የብለይን ኢላ እቲ ሽግራ ድሕን ደይተስተብህለሉ ኮይና፣ እዚኣ ክእለት ናይ ምምዝዛን ናይ ኣከባቢኣ ምጥማት ስለ ኣይትፈልጥን እያ። ኣብ ለርኒንግ ዲፊክልቲ፣ ከምዚ ለርኒንግ ዲፊክልቲ ወይ ከዓ ድሌይድ ድሕሪት እያ ኢሎም ኣብዚ ክወስድዎም ይኽእሉ እዮም። ምክንያቱ ገለ ሓደጋ ከይርከብ ነቲ ቆልዓ ተሓጋገዝቲ ይገብሩሎም እዮም። ድሕን ኣይኮነን ግን ኣብቲ ከባቢ ፋሚሊ ሪኦም ድሕግዛ ወይ ድወስዶም ነቶም ቆልዑት እንተደሎ ይውሰዱ እዮም። ኦኬ፣ ሕጂ እዚ ከዓኒ ብጣዕሚ ኣገዳሲ እዩ። እንታይ ይበሃልካ፣ ክእለታትካ ምፍላጥ፣ ክእለታትካ ምፍታሽ። ኦኬ፣ እቲ ኣደ ሽግር ኣለዋ የብለይን እንተኢላ ኢልና ኢና። ደቅና ደቂ መንግስቲ እዮም፣ ሕጊ እዩ ዝኣልዮም። ኦኬ፣ ኣተዓባብያና ኣተዓባብያ ደቅናን ሓደ ክኸውን ኣይኽእልን እዩ። ሕጂ ከምዚ እንዲ ኣነ ብዙሓት ኣነ ከማን ከሰምዕ ኣነ ከማን ሓንሳ ሓንሳብ ንጓለይ የብላ፣ ንሕና ክንዳ ከልና ከምዚ ኢና ንገብር ገለ ገለ መታት ትብል ኢኻ። ኮምፔር ግን ክኸውን ኣይኽእልን እዩ፣ ጌጋ እዩ። ሕጂ ንሕና ከምዚ እንዲና ዓቢና ኣሎ ከተውርሶም ዘለካ። ኦኬ፣ ግን ዲፈረንት ጀነሬሽን፣ ዝተፈላለየ ጀነሬሽን፣ ዝተፈላለየ ተዓባብያ፣ ዝተፈላለየ መሬት፣ ዝተፈላለየ ምግቢ፣ ዝተፈላለየ ግዜ ስለ ዝኾነ ሓደ ክኾን ኣይኽእልን እዩ። ምስቲ ዘለናዮ ምስቲ ናህና ባህሊ ከዓ ንእሽተይ እንዳሰኳዕና እንዳሰኳዕና ከነዕብዮም ኣለና ይብል። ኦኬ፣ መጉዳእቲ ዝበሃል፣ ኦኬ፣ ሕጂ ብዛዕባ መጉዳእቲ ዳ እንታይ ኣምፅእ ኣሎ? ኦኬ፣ መጉዳእቲ ዝበሃል፣ ኦኬ፣ ምህራም ስምዒት፣ መጉዳእ፣ ፆታዊ ዓመፅ። ኦኬ፣ ፆታዊ ዓመፅ ኣብ ቆልዑት ብዙሕ እዩ ዝርከብ። ኦኬ፣ የለን ገለመታት ከይትብሉ፣ ብጣዕሚ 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 ብዙሕ እዩ ዝርከብ። ኦኬ፣ ስለዚ እዚ ክንጥቀቀሉ ኣለና። ኣደ ኾንካ ኣደ ክትከውን ኣለካ፣ ኣደ ኾንካ ኣደ ክትከውን ኣለካ። ተዘይሎ ክትወልድ የብልካ፣ ፒሪየድ። ኦኬ፣ ዘይተገዳስነት፣ ኦኬ፣ ፊዚካል ኣቢዩዝ፣ ኢሞሽናል ኣቢዩዝ፣ ሴክሹዋል ኣቢዩዝ። ኦኬ፣ እዚ ኻን ኣክት 1988። ሕጂ ፊዚካል ኣቢዩዝ ምህራም ማለት እዩ። ኦኬ፣ ኢሞሽናል ነቲ ቆልዓ ፍቕሪ ኣይትህቦን፣ ትጎድኦ ብስምዒቱ። ሴክሹዋል ከዓኒ ዓመፅ እንዲ ዝበሃል፣ ዓመፅ፣ ሴክሹዋል ኣቢዩዝ ከዓ ዓመፅ። ኦኬ፣ እዚ ንኸይርከብ እዩ። እዚ ኩሉ ኣነ ክብሎ ዝፀናሕኩ እዚታት ማእታን ንኸይርከብ እዮም ዝብሉ። ኦኬ፣ እዚ ድሕን ረኺቦ እቲ ቆልዓ ዓብዩ ዋላ ሓንቲ ኣየፍርን እዩ። ኦኬ፣ ቆልዓ ድውለድ ነጋውስ ወሬቨር ክኾኑ ሕጂ ክመፁ ይመስለኒ ፅሒፈ ክኾን ተስፋ ገብር። ምንበረይ ነታ መንግስቲ ሕሙማት ዓበይቲ ክትኣሊ ኣይኮነን። ኦኬ፣ ጥዕና ዘለዎ መንግስቲ ጥዑያት ኣቆልዑት፣ ጥዑያት ሶሳይቲ፣ ጥዑያት ህዝቢ እዩ ከፍሪ ዝደሊ፣ ምሽ ዝተሰበሩ። ኦኬ፣ ብድኾነ ኦኬ፣ ናይ ጥዕና ክኸውን ይኽእል እዩ። ሓሪፍ ኮፍ፣ ኦኬ፣ እዚ ዓሪፍካ ኮፍ ደይ ምባል ሕጂ ብዙሕ ነገራት ኣሎ እንዶ። ኦኬ፣ እዚ ዓሪፍካ ኮፍ ዘይምባል፣ ኣቆልዑት ኮፍ ዘይብሉ ብጥዕና ክኸውን ይኽእል እዩ፣ ከም በዓል ADHD፣ ኦኬ፣ ወይ ከዓኒ ሽኮራዊ ምብላዕ ወይ ፍርሒ ወይ ገለ ነገር ኣብቲ ፋሚሊ ይካየድ ኣሎ። እዚ ድሕን ናይ ADHD ኣለዎም ክፈልጥዎ ክእሉ እዮም። ዶክተር ከይዱ ወረቀት ክህቦም ይኽእል እዩ ከምኡታት ከም ዘለዎም። ስለዚ ሸለል ክብለኻ ይኽእላ እየን። ግን ብብዙሕ ምኽንያታት ድሕን እቲ ቆልዓ ሕጉስ ዘይኮነ ኣብ ገዛ ፍርሒ ኣለዎ ከማኒ ዕርፍ ኢሉ ኮፍ ኣይብሉን እዩ። በደግ በደግ እዩ ዝብሎ። ዋላ ኣብ ትምህርቲ ይኸይድ ክፅናዕ ኣይክእልን ብዙሕ ነገራት። እዚ ክእለ የሎ ኣብ፣ ኦኬ፣ ኣባና ሕጂ እዚ ምዋዒ ኣባና ልሙድ እዩ። ኣነ ብጣዕሚ ብጣዕሚ ውዒት እየ ነይረ፣ ብጣዕሚ ውዒት እየ፣ ብጣዕሚ ውዒት እየ ነይረ። ኣደይ ትቐፃዕ ነይራ ብኣይ ዋዕል፣ ምክንያቱ ዚንጎ ስቀል ነይረ። I don't know why ይስቀል ሞ በዚ ብንእሽተይ ነገራት ሲ ኣብ ዚንጎ ኣለኹ ከም ገለ ኢለስ ብጣዕሚ እየ ድብስ። ዓባይ ጓል ዝኸውን ትሪ እንታይ ኦም ይወፅእ ነይረ። ከምዚ ለምፅምፅ ዝበለ ኦም ሻሎ እሲካ ጠጦ ተብሎ ከዓስ ቡሕ እንዳሓዝኩ እንዳሓዝኩ እንዳሓዝኩስ ይወፅእ። ሽዑ ኣብቲ ላዕሊ ክኸውን ኬፍ እዩ ኬፍ ይበኒ ነይሩ። I don't know why ስቲል ከማነይ ሓንሳብ ሓንሳብ ዕድል ተረኺበሲ ፎኪ እየ። ከምዚ ናይ እንታይ ይበሃል፣ ናይ ፊዚካል እንታይ ይበሃል፣ ደስ ይብለኒ። ብዝኾነ ዋዒ፣ ኦኬ፣ ዓይነታት ኣለዎ፣ ከነለልዮ ክንክእል ኣለና። ደቅና ውዑያት እዮም። እቲ ኤርያ ናትና ውዑይ ዝበለ እዩ፣ ግን ክንጥንቀቕ ኣለና። ምስዚኦም ናይ ADHD ከየጋጥምዎ ክንጥንቀቕ ክንክእል ኣለና። ካብዚ ብዝካለና መጠን ከነርሕቖም ክንክእል ኣለና። ደቅና ብምግብን ብፍቕርን እንዳሓቆፍና እንዳቃበጠርና፣ እስኻ ንፉዕ፣ እስኻ ንፍዕቲ እንዳተባሃልና፣ ኣነ ብዙሕ ከም ተባሂሉ ኣለኹ። ኣብቲ ሽኮራዊ ምግቢ ከዓኒ ከተርሕቕዎም ክትክእሉ ኣለኩም። ምግቦም ፍሩታን ቬጀትብል እንተ ደኣ ኮይኑ ኣይርብሹናን፣ ኣይርብሹናን። ብኡ ክትቋፃፀሮም ትኽእል ኢኻ። ምሽ ኣብ ዓድና ሻሂ ኣየስትያን እየን፣ ጥቕሚ ኣለዎ እሲልካ ኣይኮነን። ኦኬ፣ ኦኬ። ኣባና ኖርማል እዩ ትዋዒ ማለት እዩ። ኣብ ኤውሮጳ ግን ኣይኮነን፣ ዝሕል ድበል እዮም ንሳቶም። ትፈልጡ ኢኹም፣ ባይና ፈሊጥኩም ኣሎ። ደቅና ምክንያት ብዙሕ ከምኡ እንዳምፀኹ ሲ ብዙሕ ሰባት ደስ ኣይብሎምን። ስለዚ ጠጠው ኣቢለ እየ እሱ። ኦኬ፣ ክንፈልጦም ግዜ ከነጥፍኣሎም ኣለና። ኦኬ፣ ደቅና ክንፈልጦም ጠባዮም፣ እንታይ ዓይነት ሰባት እዮም፣ እንታይ እዮም ድፈትዉ ግዜ ከነጥፍእ ኣለና። ምክንያቱ ፅባሕ ንግሆ ኣይኮንኩን ኢሎም ኣለ ስለ ዝብሉ ንፈልጦም ክንክእል ኣለና። ተኺልና ሪኮርድ ክንገብረን ክንክእል ኣለና። ብዙሕ ነገራት ናታቶም መመሪ ፅቡቅ ምስኣቶም ክንገብር ኣለና። ምክንያቱ ንሙሉእ ዕድሚኦም ስለ ዝኸይድ። ኦኬ፣ ከም ዝድበልኩም ስጋዕ ዝኣርጉ። ኦኬ፣ ኩሉ ግዜ ዋላ ተዓበና ኣብቲ ናይ ቆልዓና ንኸይድ ንምለስ ከምኡ ስለ ዝኾነ ቪዚት ከምዚ ዙሮት ዝውር ኢልና ኣብቲ ናይ ቆልዕነትና ምልስ ከመይ ነይሩ ናይ ቆልዕነትና ዓቢ ተራ ኣለዎ ደቂ ደጋውስ። ኦኬ፣ ዋላ ንስኹም ቸክ ግበርዋ። መብዛሕትኡ ግዜ ኣብቲ ትኸዱ ትመፁ፣ ኣብቲ ትኸዱ ከመይ ነይሩ። ኦኬ፣ ሶ ናትኩም ድሓሽ፣ ናይ ደቅኹም ድሓሽ ክኸውን ኣለዎ ካብ ናታትኩም። I don't know፣ ከምኡ እብል። ኦኬ፣ ኣበይ በፂሐ? ክንፈልጦም ግዜ ከነጥፍኣሎም ኣለናን ሓገዝ ተደሊና ብዙሕ ሓገዝ ከም ዘሎ ነገር ከይተበላሸወ ምጥያቅ። ኦኬ፣ ዋላ ሕጂ ተረፒ ከይደ ድየ፣ ዋላ ተረፒ ኣይትፅልእዎ ኢኹም። ኦኬ፣ ሕጂ ኣነ ተረፒስት እንዴ፣ ከም ተረፒስት እየ ዝሰርሕ። ኦኬ፣ ኣብኡ መፂኦም ዝዛረቡ ኣብ ደገ ኣይወፅን እዩ። ኦኬ፣ ምስጢር እዩ። ኦኬ፣ ጥራሕ ወይ ነብሶም ክቐትሉ ተደኣ ኮይኖም ወይ ከዓኒ ካልእ ሰብ ከም ገለ ተደኣ ኮይኑ ክትሕግዞም ማኣታን ሓገዝ ተጣይቐሎም። እንተዘየለ ድሕን መዓት ሽግራት ኣብ ከብድና ኣሎ፣ ካብ ኣብ ደቅና፣ ኣብ ሰበይትና፣ ኣባና ከድካ ኣብታ እንዳ ጉሓፍ እንዳ ተረፒ ኣብኣ ጉሕፍ ኣቢልካ ትመፅእ። ተረፒ ማለት እንታይ እዩ ድብሎ? ጠቢብ ነፍሲ እዮም ዝብሎ ብዓረብ። ተረፒ ማለት ከድካ ሽግርካ ትዛረበሉ። I don't know ብትግርኛ በጃኻትኩም ንፅሒፍኩም ለይዶ ትነብሩ? ሰሚዐ ኣለኹ ሓደ ሰብ ከምኡ ክዛረብ። Anyway, please ፀሓፉለ ኢኹም። ከምኡ እዩ ናተይ ስራሕ። ኦኬ፣ ስለዚ ኣብ ከምኡ ከይድኩም ብቋንቋኹም ከማን ክትነግሩ ትኽእሉ ኢኹም። ኦኬ፣ ብቋንቋይ ወይ ከዓ በቲ ንስኻትኩም ትፈልጥዎ ቋንቋ ክዛረብ ናተይ ሽግር ኢልኩም ከይድኩም ኣብኡ ፈሽ ኣቢልኩም ኣውፂኹም ገዛኹም ክትምለሱ ከለኹም ሽዑ ትደክም ኢኻ ትድቅሱ። ግን ሓደሽቲ ሰባት ኮንኩም ስድራ ቤትኩምን ደቅኻትኩምን ተኣልዩ። ኦኬ፣ ደይ ምሕፋር፣ ደይ ምሕፋር። ምክንያቱ ሓደ ሓደ ብሕልፊ ሓደ ሓደ ተራፒስት፣ ኦኬ፣ ከማን ምስጢር ምስጢር እያ፣ ኮንፊደንሻል ኮንፊደንሻል። 20 ዓመት ኣነ ሰብ ቀቲለ ኣብ ልዕሊ ዚንጎ ሰቒለ እየ እንተ ኢልካ ኣይነግራልካን እየ። ግን እንታይ ሰብ ስለ ዝቕየር ዘሎ ግን ምፍላጥ ክትፈልጦ ትኽእሉ ኣለኩም። ተጠንቀቑ እንታይ ትብሉ። ግን ብዝኾነ ሽግራትኩም ድሕን ኣለኩም ኣውፅዎ። ኦኬ፣ ኣውፅዎ። ምክንያቱ ድሕን ደይነግራ ምክንያቱ ጥቕሚ የብሉን። ንሓደ ሰብ ክቀትል እየ ሕጂ ከይደ ክትብል ከለኻ ግን ኦፍኮርስ ንዓኻ ትድሕን ነቲ ሰብ ተድሕን ናይ ግድን ክወፅእ እዚ ካብቲ ኮንፊደንሻሊቲ። ኦኬ፣ ኣይ ዶንት ኖው ኣብ ካልእ ወሲደኩም ኣለኹ፣ ግን ማለተይሲ ድሕን ሽግር ኣለና ደቂ ነጋውስ፣ ሓገዝ ነጣይቕ ዝብል እዩ። ሰብኣይ ይኹን ሰበይቲ ይኹን ብክልቴኹም ይኹን በበይንኹም ኩኑ ምስ ደቅኹም ኩኑ ሽግር ድሕን ኣለኩም ኣውፂኹም ነቶም ፕሮፌሽናልስ ንዕኦም ሃብዎም። እሳቶም ፈልጢኦም እንታይ ገብሩ ምስቲ ሽግር። ኦኬ፣ ኦኬ፣ ናንፈልጦ ግዜ ከነጥፍኣሎም ኣለና ኢለየ እዚ ምስ ደቅና። ኦኬ፣ ስራሕ ሶሻል ወርከር ንምሕጋዝ እዩ። ኦኬ፣ ከከም ደለናዮ ማለት እዩ። ኣደ ፀቕጢ ተገይራ ናብ ተረፒ፣ እዚ ሕጂ ክብለኩም ዝፀንሐ እዩ፣ ቆልዑት ምብፃሕ ወይ ከዓ ንትምህርቲ ወይ ከዓ ናብ ሕክምና ተሓጋገዛኻ እዩ። ድሕን ሽግር ኣለካ ተሓጋገዝኻ። ብሕልፊ እትያ ተረፒ ድሕን ከምዚ ሽግር ኣለዎ ኢሎም ፅሒፎምልኩም፣ ኦኬ፣ ሓገዛት ክትረኽቡ ትኽእሉ ኢኹም። ኦኬ፣ ብጣዕሚ ብዙሕ ሓገዛት እዩ ዘሎ፣ ብዙሕ ሓገዛት። ኦኬ፣ ንዓና ስለ ዘየድልየና ኣየድልየናን እዩ፣ ግን ሕጂ ብዙሕ ብዙሕ ሽግራት ስለ ዝመፁ ዘለዉ፣ ብብዙሕ ትሮማ ስለ ድሓልፉ ዘለዉ ፕሊዝ ተጠቀሙሉ። ኦኬ፣ ብጣዕሚ ሰባት ኣለዉ ዝጥቀሙሉ ከዓ። ኦኬ፣ ያ፣ ብቋንቋኻ ብሕልፊ ሕጂ ንኣብነት ኣነ ብትግርኛን ብኣምሓርኛን ብዓረብን ብእንግሊሽን ብኣርባዕቲኡ ቋንቋ ሰርሕ ማለት እዩ ከም ተረፒ ኮይነ። ስለዚ ብዙሕ ሰብ ይሓዊ ይርኢ፣ ፕሊዝ ተጠቀሙሉ። ኦኬ፣ ድሕን ደቅኹም ንዓኻትኩም ሂወትኩም እዮም። ኦኬ፣ ዝኸፈለ ከፊልኩም ኣብቲ ቦትኦም ኣብፅሕዎም። ሓፃር እያ እታ ግዜ። ዩኒቨርሲቲ ምስ ከዱ ኣርባዕተ ነጥቢ ናፃ ኢኻ ትኸውን። ኦኬ፣ ደቅኻ ብዘይ እንታይ ሕጂ ከዓ ክስሕቁ መን ኢኻ ትግርኛ ግን ሕጂስ ንፍዕቲ ዶ ኮይነ ፅቡቅ ኣንቢበዮ። ደቅኻ ሓዙለይ ክትብል ትኽእል ኢኻ እንተ ፀጊሙካ፣ ከከም ኩነታቱ እዩ። እታ ሶሻል ወርከር ከም መሓዛኻ ትኸውን፣ ትተሓጋገዘካ ስራሕ ስለ ዝኾነ ሪፖርት ትገብሮ እያ። ኦኬ፣ ሕጂ ንኣብነት ከምዚ ዝበልኩኹም እየ፣ ነተን ሶሻል ወርከርስ ተረፒን ሶሻል ወርከርን በበይነ እዩ። ነቲኣ ተረፒ ድሕን ነጊርኩማ ከማነይ ክትነግረልካ ተኮይና ንዓኻ ክትሕግዘካ ነብስኻ ክትቀትል ወይ ነብስኻ ክትቀትል ወይ ገለ ፈርምለይ እዚኣ ናይ ግድን ክነግር ኣለኒ ምክንያቱ ከድሕነክ ኣለኒ ኢላ እንተዘይኮይኑ እሱ ኢላ ከይዳ ኣይትነግረን። ሶሻል ወርከር ንስኻ ድበልካየን መላሊኤን ድመስለን እየን ዝህባ። እዚአን ክትጥቆቀለን ክትክእሉ ኣለኩም። ስርሐን እዩ፣ ቆልዑት እየን ዘድሕና። ብጣዕሚ ኣነ ክብረት ኣለኒ፣ ግን መን እንታይ ትብል ክትፈልጥ ኣለካ። ንኮኮ ወይ ንሓረስታይ ኬድካ ሽግርካ ኣይትነግሮን ኢኻ። ቃንዛኻ ኣበይ ሕቆኻ ድዩ ድሕመካ ዋላ ገለ ንዶክተር ኢኻ። ክትፈላልይዎ ክትክእሉ ኣለኩም። መን እዩ መን? ሶሻል ወርከር ይፍላይ፣ እተን ዴዚግኔትድ ዝበሃላ ኣብቲ ስኩል ዘለዋ ይፍላይ። እሳተን ከዓ ብጣዕሚ እንታይ ይበሃል እየን ብርትዕ ድበላ እየን። ክንጥንቀቅ ኣለና። ተረፒስት ሽግርካ ኣይትነግረልካን እያ። ኦኬ፣ ኦራይት፣ ንክትፈልጥዎ ማለት እየ። ኦኬ፣ ኣበይ በፂሕና ኣለና? ኦኬ፣ ትተሓጋገዘካ ስርሓ ስለ ዝኾነ ሪፖርት ትገብሮ ከም ሪፖርት ትገብሮ እቲ ሶሻል ወርከር ትፅሕፎ ይምርመር እዩ። እቲ ሶሻል ወርከር ትፅሕፎ ከማን ይምርምሮ፣ ምክንያቱ ፈልጡ እዮም ሰብ ኢና፣ ነናትና ኣተሓሳስባ ኣለና። ዋላ ነዚ ናተይ ቪድዮ ደቂ ነጋውስ ኩሉ ሰብ ከም ድሌቱ ከምቲ ኣነ ዝህበኩም ኣይኮንኩም ክትወስድዎ፣ ከምቲ ኣረዳድኣኹም ኢኹም ትወስድዎ። ኩሉ ነዚ ዝረኣየ ሓደ ኣረዳድኣን ሓደ ነገር ኣይወስድን እዩ። እተን ሶሻል ወርከር ክፅሕፋ ከለዋ ከዓ ከምቲ ናታተን ኣረኣእያ ስለ ዝኾነ ምስኣተን ክትዘራረቡ ከለኹም ብኽብረትን ብስነ ስርዓትን ክኸውን ኣለዎ። ዋላ ሓንቲ ድሕሪኡ ንደኣ ኢኸን ነቲ 10 ደቂቕ ገለ ትዛረቡ ብስነ ስርዓት ብኽብረት ትዛረቡ፣ ካብኡ ዋላ ሓንቲ ንዓኻትኩም። ኦኬ፣ ኦኬ፣ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ ከዓ። ኦኬ፣ ቆልዑት እዚኣ ናይ መጨረሽታ እያ። ቆልዑት ብኽብረት ክተሓዙ ኣለዎም። ቆልዓ እንድዩ ደይ ምባል። ቆልዑ ብክብረት ክተሓዙ፣ ቆልዓ እንዲ ባዕሉ ፈልጥ ገለ ኖ ክበሃል የብሉን። ኢንፋክት ንዕኡ ቀዳምነት ክወሃብ ኣለዎ። ቆልዓ ናይ መጻኢ ዓቢ ንጉስ፣ ፈላስፋ፣ ፕሮፌሰር፣ ዶክተር፣ መምህር ወዘተ ክኸውን ስለ ዝኽእል እዩ ኸዓ ክኸውን ኢኻ ክኸውን ይኽእል እዩ። ኦኬ፣ ዘይምፍራሕ ርእሰ ተኣማምነት ምህላው። ንእሽተይ ኣብዚኣ ክዛረበ ኣብዚሐልኩም ግን እቲ ወርስ እንታይ ደኣ ኮይነ ርእሰ ተኣማምነት ክላ ኣደ ንቆልዓኣ ኣብ ትምህርቲ ከተብፅሖ ከላ ሓደ ፅቡቅ ክትክደን ኣለዋ ማለት ሲ ፅቡቅ ዘይኮነ ናይ መሳዕስዒ ናይ ምሸት ግን ፅቡቅ ማለት ሲ ብስነ ስርዓት ኣካዳድና ብጃማ ወይ ቱታ ወይ ገለ ጌርካ ድሓን ኬድካ ኦ ዲፕሬሽን ሒዝዋ ኣሎ ኢሎም ይጥምቱኻ እዮም። ሕጂ ጅንስክን ጌርክን ጎልፎኽን ጌርክን ፀጉርኽን ኣተዓራርያ ኣቢልክን እንተለክን ሊፕስቲክ ተደይብልክን ከዓ ኣብኡ ኩሕሊ ኩሕሊ ትኩሕል ኣቢልክን ፅቡቅ ኮንክን እንዳስሓክን ጌርክን ደቅኽን ኣብፅሕ። ኦኬ፣ ኤነርጂ ክትህቦ ዋላ እትዮም ቆልዑት ከማነይ ካብቲ ናታትክን ከመይ ኣክቲቭ you look forward ማለት ከመይ እታ መዓልቲ ክትከውን እስኻትክን ኢኽን ዲሳይድ ትገብራሎም ንደቅኽን። ኦኬ፣ ኣነ ቅድሚ ሕጂ ተዛሪበ ነይረ። ከማነይሲ ኣብ ነፍስኻ ክትቀርብ ኣለካ። ቀልጢፍካ ተሲእካ ኣብ ነፍስኻ ቀሪብካ ደቅኻ መሪዕካ ሓቂፍካ ስዒምካ ድሕን ሰዲድካዮም እሳ ስለ ዝኸውን መጀመርታ ናይታ መዓልቶም እታ መዓልቶም ቢዩቲፉል መዓልቲ እያ ትመፅእ። ቢዩቲፉል ከዓ ይምለሱ። ዋላ ዕንቅፋት እንተረኸቡ፣ እስኪ ዋላ ዕንቅፋት ኣብ ደገ እንተረኸቡ እታ ማማ ወይ ከዓ ባባ ዝሃቦም ኣብቲያ ንግሆ ኣቦኦም ኣዲኦም ዝሃቦም እታ ንግሆ እሳ እያ ተውዕሎም ናብኣ እዮም ከዓ ክምለሱ ዝደልዩ። ሕጂ ብዙሕ ነገራት ትሪካት ድሕን ደሊኹም ሕተቱኒ ክዛረብ ይኽእል እየ። ግን ንሕና ደቅና ኣነ ፈልጥ እየ ኤርትራን ደቀን ፈቃራት እየን፣ ደቀን ፈትዋ እየን ካብ ነፍሰን ንላዕሊ። ግን ነቶም ቆልዑ ጥራሕ ከማን ሓንሳብ ሓንሳብ ፅቡቅ ጌርካ ምርኣይ ጥራሕ ዘይኮነ ንስኻ ከማን ፅቡቅ ጌርካ ነብስኻ ክትኣሊ ኣለካ። ምክንያቱ ብሓይሊ እያ ከይበሃል ፅቡቅ ኣላ ክትበሃል ኣለና። ፅቡቅ ዶ ይንኾነሉ ምክንያት ዋላ ሓንቲ የለን። ደቅና ጋውስ ከም ሕጂ ግዜና ኣይጠዓመን። ደቅና ከዓ ዓድና ከይዶም እቶም ዝበለፁ ሰባት ከም ዝኾኑ እተኣማመን እሞ ብስነ ስርዓት ጌርና ነዕብዮም። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቅና ጋውስ። ኣዜ ብዕብዮ ቻው።